سلام كمي بقالكم لحنديكم كمي تقانون نايزي يوتيوب شانل تخطيت تخلاتكم سلام ديكم أنا دحاني إكزابيري مسكن سخاتكم كمان كم زا أنا زلخو سلام كتلوي مني لكم صبغاتي أيوه كريستيان أرثوذكس نزخنكم سنة مجمار صوم مسلم حواتي دما يا سلامي لأيه معلتينا كمل لهم الليل حندهم سلامكم يبزح لي نمرنا لما تسوموا دومون ديتناتشو لن سلام ناتشو سلام بيالو مسلم كريستيان هلاچونم سلام بيالو أنا ያው ዛሬ ያስመጣን ነገር ማለት ነው ይቺ እህታችን አላገባም እያለች ናትና ምን ሆና ነው የማታገባው በሚል ርዕስ ነው የመጣሁት። ያው ለምንድነው የማታገባው ማለቴ ያው ሁሉም ሰው ተፈጥሮ ያለው የተፈጠረው መሞትም አይቀርም። ያው ሰው ማለቴ መጋባትም አይቀርም። አማርኛ እያጠረኝ ስለሆነ በትግርኛ ልቀይርበት ይቅርታ። እና ያው እዛ ሓፍትና ትርእይዋ ዘለኹም ማለት እዩ ለማዓንተ ገጠማ ሆነ ሚድያ ምን ሰይፉ ሾው ዝብል ቃለ መጠይቅ ገለ ይገብረላ ነይሩና ያሓታ ነይሩ ገለ እና ያው ደራፊት እውን እያ በዘጋጣም ከ ያው በዓልቲ ሓዳር ገለ ኣይኮነትን በዓልቲ ሓዳር ዘይምዃን ያው ፕሮግራም ዓላማ ዘለዎ ሰብ ያው ንሓዳር ጊዜ ገለ ክወስደሉ ይኽእል እዩ ማለት ምስ ፕሮግራሙ ገለ ስለ ዝቃለስ ወይ ከዓ ንሓዋሩ ንመጻኢ ንዝመጽእ ውሉዱሲ ከምዚ ሰሪሕ ከጥንሖ ኣለኒ እንተናስኳስ ንሱ እንድሕር ደኣ ዘይቀንዩ ማለት ከምዚ ንሪኦ ዘለና እዚ ግዜ ጉዳይ ማለት እዩ ተዘይቀኒስ ትውላዱስ ዘይጨናንቐሉ ነገር ክገብረሉ ኣለኒ መጀመርታ ክሰርሕ ኣለኒ ኢሉ ዝሰርሕ ሰብ ብዙሕ እዩ። ያው ፀሓፍትና እውን ስራሕ ከም ትሰርሖ ዘላ ኣብ ሙዚቃ ገለ ሂወት ንምልዋጥ እዩ ትሰርሖ ዘላ ማለት እዩ ዝኾነ ነገር ስራሕ ትሰርሕ ተኾይንካሲ ሂወት ንምቕያር ኢልካ ኢኻ ትሰርሕና ንኸምኡ ክትከውን ትኽእል እያ ንኸምኡ ከዓ ግዜ ወሲዳ እውን ክትከውን ትኽእል እያ እንድዒ ብርግፅ ዕድመኣ ክንደይ ምዃኑ ኣይገልፀትን ያው ግዴታ እውን ኣይኮነን ዕድመኣ ገለ ክትሕተት ግን ኣይገልፀትን ንእሽተን ክትኮን ትኽእል እያ ዓባይ ክትኮን ትኽእል እያ ኣብ ገፅ ምንም ተፅሓፈ ቁፅሪ የለን ብገፅ ከዓ ክትፈልጦ ገለስ ኣይትኽእልን ኢኻ ሰብ እና ያው ኣይምርዖን እየ ዝብል ቃላ ግን ኣነ ካብ ዝቃወማ ሓደ እዩ ማለት እዩ ኣይምርዖን እየ ዝብል ኣባህላኣ ጌጋ ስኢሉ ፍጹም ጌጋ እየ ዝብል ኣነ ማለት እዩ እና ያው ኣብዚ ሓፍትና ከዓ ከምቲ ኣነ ይቃወማ እየ ገለለክ ዘለኹ ማለት እዚ ሓዳር ክትገብር ተወሊድካ ሓዳር ክትገብር ክትመውት እዚ ያው ብፈጣሪ እውን እንትን ተባሃለ እዩ ማለት እዩ ሞት ዘሎ እዩ መርዓ ደስታ ኩሉ ነገር ዘሎ እዩና ያው በቲ ፈጣሪ ዝተፈቐደልካ ከዓ ስፖርት ከይድ ኣለካ እየ ዝብል ኣነ ማለት እዩ ግዚኡ ማለት ክሓፅር ክነውሕ ይኽእል ማለት ደስታ ትገብረሉ ነገርሲ ንኣብነት መርዓ ክኾን ይኽእል እዩ መርዓ ማለት ናብ ሕማቕ ዘውደቐካ ተኾይኑ ግዜ ገለ ክትወስድ ትኽእል ኢኻ ንኣብነት እንድሕር ደኣ ተመሪዕኻ ወሊድካ ገለ ደቅኻ ፆሞም ጠሚዎም ገለ ጠሚና ገለ ምልታት ናበሉ ዝርብሹኻ ከም ምዃኖም ዝርድአካ እንድሕር ኮይኑ ምንም ዘይብልኻ እንድሕር ኮንካ ክትፀንሕ ትኽእል ኢኻ ከይተመራዕኻ ግዴታ ኣይኮነን ፀኒሕኻ ግን ያው ኣብቲ ትሰርሕ ንስራሕ ኢኻ ክትፀንሕ ዘለካ ንኻሊእ ዘይኮነ ንስራሕ ማለት እዩ ናታቶም ሂወት ንምስትኽኻል እዩ ክትፀንሕ ዘለካ እና ፀኒሕኻ ግን መርዓ ገለ ክተርፍ ኣለዎ ገለ ኣይብልን ኣነ ከም ኣነ ማለት እዩ ገለገለ ኣሕዋትና ግን ከምኡ ኢላ ኣብ ተሕልፈሉ ዝነበረት ማለት እዩ ኣብቲ ናይ ሰይፉ ሾው ድዩ ገለ ዝብል እንድዩ ኣብኡ ከምኡ ኢላ ኣብ ተሕልፈሉ ዝነበረት ኣይምርዖን እየ ተተመሪዐ ምናልባት ተተመሪዐ ከዓ ምስ ሰብኣይ ክነብር ኣይደልን በበይንና ገለ እዚ ዓይነት ዘረባ ማለት እዩ ዝሮ ዝሮ ግን እሳ ምናልባት ከምቲ ኣብ ሓዘን
أبوي ون يلن أدي ون يلن بهوت قليلة من الوسط ناي تسفى مقرات انتني نيوازا حفتنا مالتي دستس بقى نولدي لسك دستهم قليلة تحسوا نيرات خوننا أي تساق على كل نجار كأي تساق على كم زحسوا كايو أي خونن مالتيو أو هيوت بزح نجار إذا قد ما كأمر عخام عالتونسي أزخون نجار كقد ما كخلي حزن كقد ما كخلي بأفتمر عخام عالت مالتيو بزحت أمر ولدهم استجودوا محواتهم قال استجودوا هاندبتسي قالوا يومنا ذيك عالم كان كذل يورس خاون كتأمنا لكان حما عن صباصي رأسها خطأمنا قال لك أي زول أنا مالتي النازن تتبع أحواتي صبغ اللي ختخك اللي خي مرعى قال تيجور لك قال زعينته تتبع أفتي انتم كين كنجن أفتي كومنت دا صحاف كنجن بتعمي جيجا أيو بتعمي مالتيو زي حفت ناس تسفى ورقص خوينا كاس تسفى خدت حزاق قال إذا اللي كان بي بوغيرا تقليلة تطفقلو ويكا تقليلة كحدا الرحيقة تنورلو ويكا بقى نفس زي تقرولو مالت اساسي مثلنا على مثل زيت تكقلو ولادي تاسي ياو سلا تمرعوت حداش لزغيرت يا وليدات تانيا ولا زعا ولدها زي او تزارب الله تزيت اللي نيرا جن ياو ايم تذكر نيرم توم ولدون اي ملعلتهم النيرة مالتيو كم زيو للنيرم قليلا سي ملعلتهم النيرة نملع القلو زي كونس ياو قديت اسلز خنيو توليد كاس حدار مقار كاس اي ترفل بزخون انتن مالتيو معنا تتبع سبات بتعم جيجايو خمسي حدار كي تقبري كان سوس اي تبعني خم انتي لوكاس تسفاز قروط نجر كم زلو بقى مالت نفس المغرب كم زلو قال يرد اكلو نديو بستخقل متأنسي እቶም ዝፈልጥዋ ጌጋ ምዃኑ ኣብቲ ጎና ኮይኖም ክነግርዋ ተስፋ ክህብዋ ከተባብዕዋ ገለ እዩ ዘለዎም ማለት ወብኻን ዲኻን የለን ማለት ሲ ክሽግረካ ይኽእል እዩ ብርግፅ ብጣዕሚ ትፅገም ክትክፋእ ገለ ትኽእል ኢኻ ማለት ብዘይ ወላድስ ኩሉ ከንቱ ስለ ዝኾነ ማለት እዩ ብዘይ ወላዲ ብዘይ ኣሕዋት ገለሲ ኩሉ እንትን እዩ ማለት እዩ ኩሉ كنتو خوينو خسمعك يا خاليو زيهم دمو تمرعونا والناس كم زي لهم تقودي يوم قالت لله بويا تسفى قريت أقل تخوننا مورال قال مهابن بي تسفى ناود سوسيلك بقى تخكل لخا سو جيجا عند هالوسي تخكل لخا زبل سوس أنا بتعمي زجرمني فلايد ما يا مزح دي ناس دق نستينا هم عينت بهر زلنا مالتي حما أنا هلوت حنتي زخونت نجر حما أنا سرحتنا هلوت سي مورال كنه قال انت النول جنزسي حما أنا سرحت سوكيت لأني الكاس تي حق غبيرك تزي خون سويلك تطاقع جلس يا بالخاني يقول أنا معليتي هذه حفت نفس وتخكل اللي قال زب المخنيات ولا حنت نجر يا بلان تخكل لسه يكون تنزل أو جيجا من قده وجيجا تحسسها أو جيجا أو تسفى مقراص يا زلا مالتينا بزتق أنا مثلا تسفى نزقرص أسب تسفى مهاب كنلمد لنا حبشاوي نخلكم مالت أتم كم عينت تنزل لكم مالتي مزحتيكوا تسفى ورد كا تسفى زت حزن ديوجن وحداتك سويلم مورال كابونا تدقسن نخد زي سرحو سبات قالوا يوم صلات زي يكونوا ولا فتوتخا مالتي صلاة أي حدا جزء فتاوي خون جن بقى أصها كمزي هيوت نخيت مرح مالت أو صبغ نخيت نبر دليكا ونسي وحدة كون ولا فتاوي خاويننا بعد 5 عالي دلي بعويو ودي يخون قال بعد 5 إلى لو ما عدمو حنتي قال ستيس عد ما أشكارو عن حمشان صغون سيدا نحرق زي أحلي فاتو بقى شجري ولن نحرنا على خوين زبيت أسوي يخون محازت يخون قال يخون سي زيس السو نايتي حبرة سب نايتي سب مسأزل لون شجري يزول أنا مالتي أنا ياو زي حفتنا تسفختوها وزقبا أيو أو كومنت لما بزح قال لي أم بفلايتي قلم طيق زقبرة زل سوسي يريو أيو تو كومنتات قال زوها تريتو تات زوها
ኩሉ ነገርሲ ይርእዮ እዩ እና ኣብኡ ክትፅሕፋላ ከለኽን ወይ ከዓ ክትፅሕፉ ከለኹም ገለኹም ገዳም እተዊ ፅቡቕ ገለ ምንታት ትብልዋ እሳ ተስፋ ቆሪፃ ገለ ክትከውን ስለ ትኽእል ካብ ወለዲ ወላዲ ዘይብላ ብጣዕሚ ከቢድ እዩ ብፍላይ ኣደ ማለት እዩ ኣደን ኣቦን ያው ሓደ ዓይነት እንትን ክኾኑ ይኽእሉ እንድዮም ግን ብዝያዳ ኣዶ ከዓ ትፍለ እያ ማለት እዩ እና ብፍላይ ኣዶ ከምዚ ተመርዖኒ ኢላ መፅያስ ከም ዘጋጢምዋ ትብለኩም ኣላ ያኒ ወለድታ ከም ተጎድአት ሽዑ እያ ትዛረብ ዘላ እና ያው ተስፋ ስለ ዝቆረፀት እያ ከምኡ ትብል ዘላ እና ሞራል እዩ ዘድልያ ነዚኣ ሓፍትና ብጣዕሚ ሞራል ዘድልያ ሰብ እያ ማለት እዩ ከምዚ ማለት ከምዚ ዓይነት ዲሞራላይዝ ገለ ንኸይትኸውን ንምንታይ ኣብ ጌጋ ኣለኺ ገለ እያ ክትበሃል ዝግባኣ ማለት ከምዚ ተስፋ ክትወሃብ ኣለዋ ንምንታይ ከምዚ ትገብሪ ገለ ኢልካስ ተስፋ ዘትሕዝ ነገራት እያ ክትወሃብ ዘለዋ እምበር እዚ ትኽክል ኣለኺ ገለ ትብልዎ ንሳ ክትፈትወኩም ኢልኩም ወይ ገለ ብጣዕሚ ጌጋ ስሕተት እዩ እና እዛ ሓፍተይ ከዓ ባዕልኻ እዩ ጥንከር ብድሕሪ ወላዲ ብፍላይ ባዕልኻ ጠንካራ ክትከውን ኣለካ እና ሓዳር ድማ ይኸለካን ወላዲ ስለዝሰኣንካሲ ሓዳር ዓፂካ ከይዱ ማለት ኣይኮነን ወላዲ ብሂወት ወላ ይሃሉ ብመንፈስ ምሳኻ እዩ ኩሉ ግዜ እና ባዕልኺ ክተብለለኪ ክጥንክረለኪ ዝሓፍተይ ናተይ ያው ነዞም ኮመንታተራት ድማ ኣስተያየትኩም ኣስተኻኸሉ ኢኹም ይብል ኣብዛ ጓል ትፅሕፍዎ ነገራት ኣስተኻኸሉ ኢኹም ርእይቶታትኩም እትህብዎ ርእይቶታት እቶም ጌጋ ዘለኹም ማለት እዩ እና ያው የቐኒየለይ ተገዲስኩም ስለ ፀናሕኩምኒ ካብ ልቢ እየ ዘመስግን ያው ኣብ ቀፃሊ ብካሊእ እስካብ ንራኸብ ሰናይ ቀኒ ኢለይ ፅቡቓተይ ፈትወኩም እየ